ፍጹም ወዲ ሰብ ዘይነብረን ኣገረምቲ ከተማታት ወላ እኳ ንምእማኑ ዝጸግም ክስተት ይኹን እምበር ኣብ ዓለምና ደቂ ሰባት ዘይነብሩለን ብዙሓት ከተማታት ኣለዋ። እዘን ከተማታት ጎስት ሲቲ ወይ ድማ ናይ መናፍስቲ ከተማታት ተባሂለን ይጽውዓ። ብደገ ንዝሪአን ዓበይትን ሰሓብትን እኳ እንተኾና ነገር ግን ውሽጠን ኣትዩን ዝረኣየን ብሓመድን ኣቑፅልትን ተሸፊነን ከምኡውን ፍጹም ወዲ ሰብ ዘይነበረለን ምዃነን ኢና ኣገረምቲ ክኾና ኽኢለን። ነዘን ከተማታት ክሪኡ ዝኣቱ ሰባት ውሕዳት እኳ እንተዘይኮኑ ነገር ግን ንሰዓታት ክጸንሑ ስለ ዘይክእሉ ብቕልጡፍ እዮም ካብቲ ቦታ ዝርሕቁ። ምኽንያቱ ናይዘን ከተማታት ጸጥታን ክንደዚ ዝኣክል ከተማታት ብዘይ ደቂ ሰባት ምዕዛብን ስለ ዘጨንቕ እዩ። እዘን ከተማታት ንምንታይ ጥራሕን ኮይነን ኣብ ውሽጠን ከንታይ ኣለዎ? ቅድሚኡ ግን እቶም መደባት እዛ ቻነል ዝስሕበኩም ላይክ፣ እቶም ነዛ ቻነል ሓደስቲ ዝኾንኩም ሰባት ድማ ሳብስክራይብ ብምግባር ሰሙናዊ ተኸታተልቲ መደብ ናይዛ ቻነል ኩኑ። ሃሺማ ኢዝላንድ ሃሺማ ማራኺ ቅርፂ መሬትን ዓበይቲ ፕላሶታትን እትውንን ናይ ጃፓን ደሴት እያ። ብደገ ንዝረኣያ ሰብ ህንፃታ ዝኣረጉን ብኣቑፅልቲ ዝተሸፈኑን ስለ ዝኾኑ ሰብ ዘይነብረላ ከተማ ምዃና ንኽግምት ግዜ ይወስደሉን እዩ። መብዛሕትኦም ጃፓናውያን ናብዛ ደሴት ክኸዱ ኣይደልዩም። እቲ ምኽንያት ድማ እዛ ደሴት ስፍራ መናፍስቲ ኢሎም ስለ ዝኣምኑ እዩ። ሃሺማ ኣብ ሓደ ወቕቲ ዓባይ ከተማ ምንባራ ህንፃታት ዝምስክርዎ ሓቂ እዩ። ኣብዛ ደሴት ዝርከብ ብዙሕ ማዕድናት ስለ ዝነበረ ንዕኡ ከውፅኡ ብዝኸዱ ሰባት ዝተሃንፀት ከተማ እያ። ድሕሪ ግዜ ናይታ ደሴት ኢኮኖሚና ላዕለ ምስ ከደ ብዙሓት ዓበይቲ ካምፓኒታት ትካላቶም ኣብዛ ደሴት እዚኣ ከፊቶም ይነብሩ ምንባሮም ከምኡውን እታ ደሴት ኣብ ጃፓን ካብ ዝርከባ ዓበይቲ ከተማታት ተርታ ኣትያ ምንባራ እዩ ዝንገር። ነገር ግን ብ1974 ናይዛ ደሴት ታሪክ ከብቅዕ ከኣለ። እቲ ምኽንያት ድማ ኣብዛ ደሴት ዝሰርሑ ዝነበሩ ካምፓኒታትን ሰብ ማዕድናትን ብዘይተፈልጠ ምኽንያት ስርሖም ጠጠው ስለ ዘበሉ እዩ። ነበርቲ እዛ ከተማ ድማ እቲ ካምፓኒ ስርሑ ድሕሪ ምቁራፁ ብዙሕ ከይጸንሑ ሓደ ብሓደ ነታ ደሴት ገዲፎም ማኸዱ ስለ ዝተገደዱ ሃሺማ ሓደ ፍጡር ዘይነብረላ ከተማ ኮይና ተረፈት። ህንፃታታ ኩሎም ብሓረግ ተሸፊኖም ኣብ ውሽጣ ዝርከቡ ቤት ትምህርታትን ሆስፒታላትን ድማ ምስ መሳርሒኦም ካብ ጥቕሚ ወፃኢ ኮይኖም ተረፉ። ኣብዚ ግዜ እውን እንተኾነ ናብዛ ከተማ ዝኣተወ ሰብ ሓንቲ ከተማ ምስ ሙሉእ ናይ ኣገልግሎት መሳርሒ እዩ ዝዕዘብ። እዚ ማለት ድማ ነበርቲ እዛ ከተማ ሃንደበት ህንፃቶም ገዲፎም ከም ዝኸዱ እዩ ዝሕብር። ኦራዶር ስርግላነ እዛ ፈረንሳዊት ከተማ ድማ ኣብ ታሪክ ሓንቲ ካብተን ኣብ ዓለምና ዘሕዝን ታሪክ ዝተሰከማ ከተማታት እያ። ፍጹም ወዲ ሰብ ዘይነብረላ ከተማ ድማ እያ። እቲ ታሪክ ብ1944 ፈረንሳ ኣብ ትሕቲ ስርዓት ናዚ ዝኸላ እዩ ዝጅምር። መብዛሕትኦም ዓበይቲ ሰበስልጣን ናዚ መንበሪኦም ኣብዛ ከተማ እዚኣ ነበረ። ሓደ ምሸት ሓደ ካብቶም ወተሃደራት ናዚ ኣብ መንገዲ ሞይቱ ተረኽበ። ሰበስልጣን ናዚ ድማ በዚ ነገር እዚ ብጣዕሚ ስለ ዝተቆጥዑ ቁጥዖም ኣብ ህዝቢ ነበርቲ እታ ከተማ ኣውረድዎ። ህፃናትን ደቂ ኣንስትዮን ኣብ ሓደ ዓባይ ኣዳራሽ፣ ደቂ ተባዕትዮ ድማ ኣብ መንገዲ ኣከብዎም። ብድሕሪ እዚ ነተን ደቂ ኣንስትዮ ምስቶም ህፃናት ኣብቲ ኣዳራሽ ብሓዊ ኣቃፂሎም ነቶም ደቂ ተባዕትዮ ድማ ረሸንዎም። ብዘይካቶም ኣቐዲሞም ነታ ከተማ ገዲፎማ ዝኸዱ ውሱናት ሰባት ነበርቲ እታ ከተማ ብምሉኦም ብግፍዒ ተቐትሉ። ብድሕሪ እዚ እታ ከተማ ህዝባ ጸኒቱ በይና ተረፈት። ድሕሪ ዝተወሰነ ግዜ ግን መንግስቲ ፍራንስ ነታ ከተማ ሓፁር ብምግባር ሙዚየም እኳ እንተገበራ ነገር ግን ሕጂ እውን እንተኾነ ናብዛ ከተማ ደፊሩ ክኣቱ ዝደሊ ሰብ የለን። ፕሪፕያት ሲቲ እዛ ከተማ እዚኣ ድማ ኣብ ሃገረ ዩክሬን እትርከብ ከተማ ኮይና ብደገ ንዝሪኣ ሰብ ምልክዕቲ ከተማ ክንሳ ኣብ ውሽጣ ዝነብር ፍጡር ግን የለን። ንዝሪኣ ሰብ እውን ኣብ ሓደ ወቕቲ ዓባይን ብዙሓት ነበርቲ ዝነብሩላን ከተማ ከም ዝነበረት ንምግማታ ከቢድ ኣይኮነን። እዛ ከተማ ብዙሓት ቤት ትምህርታትን ሆስፒታላትን ከምኡውን ብዙሕ መንበሪ ገዛውትን ወተሃደራዊ ካምፕታትን ትውንን ክንሳ ነገር ግን ኣብ ሰዓት መንግስቲ ዝህቦ ሓበሬታ ኣብ ሓደ ወቕቲ ኣብዛ ከተማ ብጣዕሚ ዓቢ ናይ ኒውክሌር መሳርሒ ነበረ እሞ ሓደ ግዜ እቲ ኒውክሌር ተባሪዑ ዝተወሰነ ጨረር ናብታ ከተማ ስለ ዝወፀ መንግስቲ ዩክሬን ነበርቲ እታ ከተማ ንኽወፁ ህፁፅ ሓበሬታ መሓላለፈ። ድሕሪ ዝተወሰነ ግዜ እታ ከተማ ውሕስነታ ተረጋጊፁ ነበርቲ እቲ ከባቢ ናብ መንበሪኦም ክምለሱ እኳ እንተተኣወጀ ዝኾነ ይኹን ሰብ ግን ናብታ ከተማ ክምለስ ኣይደለየን። ብኡ ንብኡ ድማ እዛ ከተማ በይና ተረፈት። ኣብዚ ግዜ እዚ እታ ከተማ ብጫካ ተሸፊና ህንፃታ ኣሪጎም ብዙሓት ሰባት ድማ ጎስት ታውን ኢሎም ስለ ዝፅውዕዋ ኣብ ዓለም ንኽትሪአን ካብ ዘፍርሓ ከተማታት ተርታ ተሰሪዓ ትርከብ።